ምርካብ ደኣ ረኺብኒ እምበር። ግድን ኢልንስ። እሞ ኸ ግድን ኢሉ። ካፕችኖ ኣስትይኒ። ኣዑዝ ቢላህ፣ ኣበይ? ኣብቲ ረንዲቦ። ኣንቲ ብስር፣ እንታይ ደኣ ኾንኪ? እንታይ እሞ ፈሊጠ ኢልክኒ ኢኺ? ክኣብዮ ሓሲበስ፣ ግን ከኣ ክርደአኒ ኸይደ። ብስረይ፣ ኩሉ ነገር ተረዲእካ ክትገብሮ ኣለካ። ከይተረዳእካ ትገብሮ ነገር ማራ ሃሳይኻ እዩ። እሞ ኸ ደኣ እንታይ በለኪ? ስኢልካይ፣ እፈትወኪ እየ፣ የፍቅረኪ እየ፣ ገለ እዩ። እሞ ኣነ ከምኡ የብለይን ዘይትብልዮ? ኢልክዮ ዶ ይበልክዮ? ኣቲ ብስር ንዓኺ እንዴ? ወይ ኣቲ ዜነበይ፣ ኩሉ ምሽ ኣይተረደአንን ኢለኪ። ዋይ ወላሂ፣ ምሽ እንታይ ዓይነት ሰብ ምዃኑ ኣጸቢቕኪ ትፈልጢ ኢኺ። ብዙሕ ከማን ተዘራሪብናሉ ኢና። እወ። እንታይ ደኣ እሞ? ውይ፣ በጃኺ ዜነበይ ግደፍኒ፣ ግደፍኒ በጃኺ፣ ኸይደ ኣነ። ወላሂ ዘይገድፈኪ። እቲ መጸ እንዲ ዝቖልዓ። ኣንቱም እንታይ ክመጽእ ደኣ? ወይ ኣነ ተካሊት። ሎምስ ገለ እዩ ረኺብዎ። እዋይ። ኣንቱም ብሓቂ ድዩ ድቃስ ተራእየኩም? እቲ ናይ ብሓቂ ድቃስ ደኣ እሞ ኣበይ ክርከብ? ኦ፣ ትኽስ ዶ ትብሉ የለኹምን? ብማርያም ኢለኪ እስኪ ትም በሊ። እዋይ ኣነ፣ እዚ ቆልዓ ሎሚ ናይ ደሓን ኣይኮነን። ክሳብ መኣስ ከምዚ እዋን እዚ ጸኒሑ ይፈልጥ? እንታይ ከይከውን ኢኺ እሞ? እንታይ ከይከውን ኢኻ ክትብሉኒ? እንታይ ኮይኑ ዘይከውን? ብኣምሆይ ዶ ነቲ ዓርኩ ማእከል ጽርግያ ዝሕዝሕ ኣቢሎም ኣይቀተልዎን? ፈዘግ የብልዎ። ውይ፣ ነቲ ውላድኩም? ኣንቱም እምበር ዶ ንስኹምሲ ወላዲ ኢኹም? ኣበይ እሞ ካልእ ኣቦ እንዶ ኣይትረኽብሉ? ሕሩም፣ ሕሩም ኢለ ንስኹምሲ ኣቦ ኣይኮንኩም። ትም በሊ እቲ፣ ትም በሊ። ኣቦ እዚ ምሽቲ፣ ኣቦ እዚ ሽለት ኮይነ ጉሄን ሓሪረ እምበር እንታይ ደ ረብሐ? ንዓኺ የምልስለይ። እዋይ፣ ወይ ኣነ ተካል። እሞ ኸን ፈዘግ ኣብልዎ ክትብሉኒ? እወ፣ እወ እቲ ኣሰር ኣሰሩ ካብ ሰዓበ ደኣ እሞ ንዑ ዝረኸበትዎ ትረኽቦ። ኣንቱም ግደፉ ዘረባ ወላዲ ተዛረቡ። ሞት እኮ ካልኣይ የብሉ። ካብ ሞትሲ እንትርፎ ሓዘን እንታይ ግዲ ክትረኽቡ ኢኹም? ነቢያት፣ ጽንዓት ይሃብካ ዝተባህለ ሓዘንተኛ እኮ ይጸንዕ እዩ። ሓዘኑ ኸኣ ይዓጹ። እዚ መወዳእታ ዘይብሉን ጽንዓት ይሃብካ ዘይበሃሎ ሓዘንከ ደኣ እንታይ እዩ ክበሃል? ንዓኺ መታ ሓዘንቲ ዘይረኸብና ሓዘንተኛታት እኮ ኢና ዘለና። እምበር ዶ ይርዳእኪ? ዝኾነ ደኣ ይኹን እምበር፣ ንውላድካ፣ ንፍረ ዘርእኻ ሞት ኣይትምነየሉን ኢኻ። ኣየ ፍርዮ እባ ደኣ እዚስ። ፍረ ዘርኢ ተስፋንኬል ክበሃል እዚ። ዋይ ኣነ። ዋይ ተመስገን። ተመስገን ኣንታ ሚካኤል በሪኽ። እንቋዕ ክፉእ ኣየስማዕካኒ። ተመስገንካ። መን? ወይ ጉድ! እንታይ መርገም ኾን ነይሩኒ ኣነስ? ከመይ ኣምሲኻ ኣቦ? ክሊ ፈኳስ። ብሻቕሎት ልብና እንዲ ተጠው የምስዩ። ኣንታ መድሃኔ ወደይ፣ እንታይ ክትረክብ ኢኻ ክሳብ ከምዚ ሕጂ ተምሲ? ስራሕ እንዲ የምሲ ኣደ። ኣይ፣ ስራሕና ይግበሮ። ዱምሱስ። ኣይትጠምተኒ። ኣንቱም ወደይ እንታይ ኢኹም ኮንኩም? ኣንቲ ሰበይቲ ንስኺ ትም በሊ። ትም በሊ ኢለኪ ኣለኹ፣ ትም በሊ። ብጩቕ ከይትብሊ። ኦ፣ ሰብ ዘይረኽቦ እምበር ረኺበ? ኣይትጠምተኒ እየ ዝብለካ። ሓደው ከምቲ ትደልዮ ዘለኻ ሽምካ ከተዕቢ፣ ሽም ክኾነካ፣ ከምቶም ትቕፍርዎም ዘለኹም ቀፍደኒ። እነሆ ኢልካ ኣሰረኒ። ስለ ዝገሄርኩም ኢለኩም እባ በስመ ኣብ በሉ። ለይቲ ምድርስ ካን ብሓደ ኣፊቱ። ኣይ፣ መድሃኔ ወደይ፣ ካን ሰይጣን ዘኺደላ ዓውዲ ክትገብርዋ እዛ ገዛ? እዋይ ሃየንታ፣ እዋይ መርገም። ኣነ እሞ እንታይ እየ ዘይገበርኩ? ከም ወላዲየይ መጠን ኣኽቢረ ትም ኢለ ኣለኹ። ኣየኽበርካዮምን ኣየኽበርካናን። ከምኡ ድዩ ክብረት ወላዲ? ድማ ኸኣ ክብረት? የሕሲርካና እኳ ደኣ። ክሳድና ከም ዘይንቕንዕ ቆጽሊ ሓጋይ ጌርካና። ዎ። መድሃኔ ወደይ። እሂ ኣደ። ትኸይድ ዲኻ ደኣ ዘለኻ? እወ። ንዓሞ ስምዓኒ መድሃኔ ወደይ፣ ወላዲት ኣምላኽ ትስማዕካ። እዋእ። እንታይ ኣደ? ሕራይ በለኒ። ሕራይ እስኪ። ንምንታይ እየ ግን ሕራይ ክብለኪ? መድሃኔ ወደይ፣ በጃኻ፣ በጃኻ መድሃኔ ወደይ፣ ኣቦኻ ብጓህን ሕርቃንን ኣብ ዘይመዓልቶም ክሞቱና እዮም። ንሶም ዝጸልእዎ፣ ንሕና ንጸልኦ፣ ኩላህና ንጸልኦ ስራሕ ኔው በሎ ዝወደይ፣ ስምዓኒ። ዋ፣ ኣደ። ኣዴኻ እንተኾይነ ስምዓኒ። ካልእ ዘረባ ግደፎ ዝወደይ። ስምዕኒ እሞ፣ ኣቦይ እኮ ንስርሐይ ንሓላፍነተይ እዩ ዝጸልኦ ዘሎ። ይትረፍካ። ሓላፍነት ትትረፍካ መድሃኔ ወደይ። እንታይ ዝዓብስ ሓላፍነት እዩ? ኣደ፣ ከምኡ እባ ኣይትበሊ። ሓላፍነት ዕቤት ዶ ጽላእ እዩ? ኣነ ሓላፊ ኮይነ ዝእዝዝን ዝኸብርን እምበር፣ ተራ ሰብ ኮይነ ዝእዘዝን ዝሓስርን ክኸውን ኣይደልን እየ። ኣንታ መድሃኔ ወደይ፣ ንሕና ዘይመረቕናዮ፣ ወለድኻ ይርሓስካ ዘይንብለሉ ሽመት እንታይ ክዓብሰልካ እዩ? ነየናይ እዋን ኢኸ? ደሓን፣ ደሓን ኣደ፣ ሕጂ ሰዓት ኣኺልኒ ኣሎ። ኣይ። ኣንቲ ግደፍዮ እንዶ። እናረኣየ እናሰምዐ ኣብ ሰልሚ ክሽመም እየ፣ ናብ ገደል ክጸድፍ እየ እንተ ኢሉ፣ ሸለው ይበል ግደፍዮ። ነዚ ዝወለድኩላ መዓልትስ እንታይ ተካል መዓልቲ እያ ደቀይ? ዋይ ኣነ። እዋይ፣ እዋይ ዕድል። ኣቱም ገዛ ኣለኹም ዶ? ተስፋንኪኤል። ዋ። ደሓን ዲኹም ደኣ? ደሓን ኢና ዘሙይ። ኮፍ በሉ። ንዑ በዚኣ ትሕሸኩም። ኣንቲ ነቢያት ኮፍ ምባል ኣበይ ከይከደኒ ኢኺ? ኢሳንቺኤል። ደሓን ዶ ኣይኮንኩምን? ኮፍ በል ደሓን ኢና። ዝን ኢልኩም ተራእኹም እኮ እየ። ኣንታ ዘሙይ ሓወይ፣ ዝን ንብል እምበር፣ ኣይ ናይ ዘፈስህን ዘደስትን ግዜ ደኣ ኮይኑ ኢልካዮ እሞ። እዋን ደኣ እሞ ንበይንኹም ዶ ኮይኑ? ሰብካ ጸበባ ዳርጋ ጸባ እኮ እዩ። ኣንታ ናይ በይንና ጸበባ እንዶ ምኸፋእና። ኣንቱም ግደፉ፣ ባዕልኹም ጸበባ ኣይትጸውዑ። ዋ፣ ናይ በይንኹም ጸበባ ደኣ እንታይ ግዲ ኢኹም ኮንኩም? ኣንቱም ወደይ መመሊሹ ደኣ ዝሕድሶም ኮይኑ እምበር፣ ሓንቲ ዝኾንናዮ የብልና። ኣይ፣ ነቢያት። እወ፣ ካን ከምኡ ጌርካ ድዩ? ደሓን በሊ፣ እንታይ እሞ ክብል እየ? ዘይክደን ኮይኑ እምበር፣ ክዱን ብኣፈ ስላሴ ይኹን። ኣንታ ተስፋንኪኤል ሓወይ፣ ኣይኮነ ንስኻ መድሃኔ ዝኣክል ውላድ ዘለካሲ፣ ኻሊእ እኮ ሓልፎ ኣሎ። ትም በል እስኻ ኸኣ፣ ዘይንሱ ደኣ እንታይ ጸገም ኣለኒ ካልእ? ወዳትከ ብኡ ዲኻ ኸኣ? ንሱ ደኣ ናትካ ጥራይ ዶ ኮይኑ ኢልካዮ? ናይ ኩልና ጸገም እንዳዩ። ኣንቱም ወደይ፣ ንስኹም ከ እንታይ ኣጻገመኩም? ነቢያት፣ ወላ ደኣ ይውለዶ እምበር፣ ኣነ ክብኡ ዶ ኣይኮንኩን ኢልክኒ? ኣነን ስፋንቸል ሓወይን እንታይ ግዲ ፍልልይ ኣለና እዩ? ብዓብዩ ንስኹም፣ ብድሕሪኡ ድማ ንሕና ብተግባራቱ ንሓፍርን ንሽቑረርን። ትሽቑረሩ ወታ፣ ትሽቑረሩ ወ። ከመይ ኢልና ንሽቑረርሲ? ንሱ ክለዓል እንከሎ ኣዒንቶም ዝጸቓጡልናን ዝቀናጠሉናን ውሑዳት እዮም። እ? ብሓደ ኣፊቱ ኸኣ ከምኡ ክትብሊ? በዓል ብርሃነ ወደይ፣ በዓል ተኽለ ወዲ ያሳ ገርግሽ ኣሕዋቱ ዶ ኣይኮኑን? ከምኣቶም ኣለኹ ምባል ተተረፎስ ኣንጻሮም ክዕጠቕ ንምሉእ ዓሌትና ፎእ ዘብል ተግባር እኮ እዩ ዝፍጽም ዘሎ። ዋይ፣ ኣንቱም እንታይ ክፍጽምኹም ርኢኹም? ትም እንደ በሊ፣ ሓበላ ዓይኑ ዶ ይኽወል እዩ? ወረ ኣብ ገዛና ዶ ኢና ንዛረብ ዘለና እምበሪ፣ ንበዓል ወዲ ዓብደልቃድር፣ ንበዓል ወዲ ሓጎስ እሱ እሲርዎም እዩ ዝበሃል ዘሎ። ዘሙይ ኣፍኩም ዕጸው። ወይለከ፣ እንታይ ዝፈለጥካዮ ዘይብልካ ኣፍካ ዝሃበካ ምዝራብ። እዚ ትብልዎ ዘለኹም ከኣ ወደይ ኣይውዕሎን እዩ። ኣንቲ ኣብዚ ከተማ ዝበሃል ዘሎ እንዳልና ንብለኪ ዘለና። ባህሊኹም ኣምጹ። ወደይ ብዝገበሮን ዘይገበሮን ክጥቀን ኣይኮነን። ወይለየኸ። እም? ወይለከ መድሃኔ ወደይ፣ መጺኻ ዶ? ኣየ፣ ሓወቦይ፣ ደሓን ዶ? ግረም፣ ንዓኻ ሒዝና እንታይ ከይንኸውን? መድሃኔ ወደይ ደው በለልና እምበሪ። ንበር በል፣ ንበር። እዋእ፣ ኣንታ! ሳንቸል ሓወይ። ተት! ኣንታ ከምኡ እዩ ዝበሃል? ዋእ፣ እንታይ ኮንካ ኢኻ? እሞ ከይድና በሎ ሓወቦይ። ዋእ፣ ንዓባ ኣዕልለና። እዘን ወረቓቕቲ ረሲዐ እኮ እየ ተመሊሰ። እሞ ኮፍ ከይበልካ ክትከይድ? ደሓን፣ ደሓን፣ ንስራሕ ክኣቱ እየ። በል ሕራይ፣ እሾኻ ይጋእኻ። መድሃኔ፣ እሞ ገዛኻ ቅልቅል በለና ኢኻ። ሕራይ፣ ሕራይ ሓወቦይ፣ ክመጽእ እየ። ብሩኽ መዓልቲ። ሕራይ፣ ብሩኽ መዓልቲ። እዋ፣ ኣንታ! ኢሳቼል ሓወይ። ከመይ ዝበሉኻ ፈትራኽ ኢኻ ኣንታ? እዋ፣ እሞ እንታይ ደይገበርኩ ኢኻ ትብል ዘለኻ? በዓል እዋን እንዲ ግዲ። ተምበል እዋንካ ኣይትሕሽ። እንታይ ደኣ እሞ ክብል ደሊኻ? እዞም በላዕተኛ ኣቦይ ዶ ሓወቦይ ይብሉ ኮይኖም? እሞ መን ከብድኻ ረገጸካ? ትም ዘይትብል፣ ትም ምባል ክብረት ደይኮነን። ተስፋንኪኤል ሓወይ፣ ካብ ጽቡቕ ምዝራብ እሞ እንታይ ክፉእ ከይርከብ? ውሽጥና ኸኣ ኢና ዘይንፈትዎ እምበሪ፣ ጽላልን መዕቐልን ክኾነና የግድብልካ። ትምባል ኣብ ቆልቋል ዕቅል። እዋ፣ ስምዒ እሞ ነቢያት። እንታይ ዝስማዕ ኣለኩም እዩ? እንታይ ክሰምዓልኩም? ኦ፣ እንታይ ግዲ ኢኹም ኮይንኩም? ከይደ በሉ። ኪድ ዕዝር በል። ፈትራኽ፣ ፈትራኽ፣ ፈትራኽ። ወይለ፣ ሓጎስ። ዋእ፣ ዮሃንስ ሓወይ። ኣንታ ደሓን ዶ ቀኒኻ? ከመይ ኢልካ ቀኒኻ? ዋእ፣ ከመይ ትቕኒ? ከመይ ኢልካ ቀኒኻ? ከመይ ቀኒኻ? ደሓን ዶ ቀኒኻ? ግርም ግርም፣ ጓዕ፣ ተሃዊኽካ ዘለኻ ኢኻ ትመስል። ኣንታ እወ ተሃዊኸ እየ፣ እዛ ወረቐት ከእትዋ እንድየ ዝጎይ ዘለኹ። ወወወ፣ ይርእየካ እንድየ ዘለኹ። ኪድ በል፣ ኪድ፣ ኪድ። እወ፣ ከይደ፣ ከይደ። ወይለ፣ ወይለ፣ ኣንታ ሓጎስ፣ ከይጠየቕኩኻ ኸኣ ቀኒ። ኣንታ ደሃይ ናይ ዝወድኻ ገለ እንታይ ኣሎ? ዮሃንስ ዓርከይ ትም ደኣ በል። ኣብ ኢድ እዚኦም ዝኣተወ ዶ ደሃይ ኣለዎ እዩ? ገለ ብዚ ማርያም ግቢ ገለ እምበሪ ሃሰስ ደይልካ። ወደይሲ ጥፊኦም እዮም፣ እንታይ ግድኻ? ወይ ኣነ ፍጹም ወደይ። ወይ ኣነ፣ ወይ ኣነ፣ ዋይ ዞም ርጉማት፣ ዋይ ዞም ርጉማት። ኣንታ እንታይ ዝበለ ግዜ ኢና በጺሕና? ወረ ከመይ ዝበለ እዋን እዩ? ብዘይ ዝኾነ በደልሲ ሽትት። ኣንታ ሓጎስ፣ ዋ፣ ነዚ ወዲ ተስፋንኪኤል ዘይተዘራርቦ፣ ከምኡ ገይሩ እኮ እዩ ሰቡ ዘውጽእ ዘሎ ሰብ። ዋይ፣ ኣንታ ሰብ ጸውዕ ተበልኩኻስ ኣራዊት፣ ዘይበዓል ንሱ ደኣ መን ምድሪ የጥፍእ ሃልዩ? ዶ? ኣይ፣ ወይ ዞም ርጉማት። በል እስከ ደሓን፣ ምስ ዘውፅአ የውፅኣዮ እምበር እንታይ ይበሃል ኮይኑ? እወ፣ እንታይ ደኣ ዝበሃል የለን። ወግሐ ጸብሐ ንሳ እያ ዘላ ጸሎትና። ዋይ ወደይ። ኣንታ ዮሃንስ ሓወይ፣ እቲ እዝግሄር ደኣ ባዕሉ የርህወልና እምበር፣ ካብዚኦም ደኣ እንታይ ራህዋ ክርከብ? ደሓን፣ ደሓን፣ ደሓን። ኣይትሸገር ደኣ ሓጎስ ሓወይ፣ ምርሃው ደኣ ከርህዎ እንድዩ። እወ። ከምኡ ኢሉ ዝነብር ደሎ እዩ። የርህወልና፣ ወ፣ የርህወልና ኪድ ደኣ፣ ኪድ፣ ኪድ፣ ከይደ፣ ኪድ። ከይደ። ግዜ ደኣ ስማዕ እንዶ፣ ካይረሃወ ዶ ስቕ ይብል እዩ። ኪድ ደኣ፣ ኪድ፣ ኪድ፣ ደሓን፣ ኪድ፣ ኪድ። እወ፣ እወ። ኣይትሸገር ሓጎስ ከይደ፣ ሓወይ። ከይደ። ብስራት። ኣነሲ ብውሽጠይ ስቕ ኢልካ ዓንድር ዓንድር መጸኒ። ኢሂ። ተሓጒሰ። እዋ፣ እንታይ ዘሐጉስ ተረኺቡ? ንዓኺ ካብ ምርካብ ዝዓቢ ነገር ደሎ እዩ። ንዓኺ ረኺበ። ግን ሰይሉ። ናይ ብልበይ። እስኺ ምሳይ ክትህልዊ ከለኺ ኣዝዩ ሓጎስ ትስምዓኒ። ትርግታታት ልበይ ሓጎስ ጥራሕ እየን ደድምጻ ደለዋ። ክስማዕ ዝከኣል ነይሩ ተዝኸውን ከመይ ባህ ምበለኒ መስለኪ? ውይ፣ ኣታ በጃኻ እንዶ ኣይተሕፍረኒ። ብስራት። ኣዝየ እየ ድፈትወኪ። ሕራይ። ዋ፣ ተኾንካ ዶ ትስሕቕ? ኣይ ብስራት። እፈትወኪ እየ ተበልኩኺ እኮ ኢኺ ሕራይ ኢልክኒ። እንታይ ደኣ ክብለካ ደሊኻ? ዋ፣ እንታይ ደኣ ኾንኪ? ኣነስ እፈትወካ እንድየ ደይትብልኒ? ኩሉ ሓደ። ኸመይ ገይረ ኩሉ ሓደ ኸውን? ኣብዚ ምሳኻ ምህላወይ እንታይ ማለት ድዩ? ስለዝስ ንሕቶኻ መልሲ ይድልየኒ እዩ ማለትኪ ኢኺ። እንታይ ደኣ? ዓሽ። ብስራት ሽኮር። እንኪ እስኪ፣ እንኪ፣ እንኪ፣ ጨብጥያ። ልዕሊ ቃላት ግብሪ ዝገልጽ እኮ ኢኺ ኢልክኒ። ከምኡ እዩ። ግን ብስራት፣ ምናልባት ምስትውዓለይ ደኣ ጌጋ ከይከውን እምበር፣ ኣባኽስ እንታይ እዕዘብ መሲልኪ? ኣብቲ ንራኸበሉ ግዜ፣ ማዕረ እቲ ኣነ ድሕጎሶን ድፍሶን፣ ኣብ ገጽኪ ሓጎስ ዘይንብብ፣ ኩሉ ነገራትኪ ቁጡብ ኮይኑኒ። ዋ። እወ፣ ከምዚ ዘይርግእቲ፣ ትሻቐሊ ገለ ኾንኪ ትስምዕኒ። ኣነ ኸኣ ህድእ ኢልኪ ልብኺ ክትህብኒ እየ ዝደሊ። ኣየ ንስኻ። ኢሂ፣ ተጋግየ ድየ? በዓል ኣቦይ፣ ኣሕዋተይ ገለ እኮ ምስ ወዲ ክዘውር ገለ ኣይፈትዉን እዮም። ብቐዳማይ ከም ዘዕለልክኒ ግን፣ ስድራኺ መርዓ ክርእዩ ዓቢ ትምኒት እዩ ዘለዎም። እሱ ደኣ እሞ መርዓ ውላዱ ክርኢ ዘይደሊ ወላዲ ዶ ኣሎ እዩ? ኣነ ኸኣ ነዚ ትምኒቶም ከስምሮ እደሊ ኣለኹ። እንታይ? ክንምርዖ? እወ፣ እንታይ ደኣ ኾንኪ ትስንብዲ? ናይ ሓጎስ ድዩ ዋላ ሃንደበት ኮይኑኪ? እንድዒ? ኣነ ካብ ፈለምኡ መናብርተይ ክትኮኒ ዓይኒ ውዲቐልኪ እየ። ሓደ ኣካል ኮይንና፣ ሓደ ህይወት ክንመርሕ። እ? ተዛረቢ እባ። እዛረብ እንድየ ዘለኹ። ዋእ፣ ቃላት ዘይብሉ ዘረባ ዶ ኣሎ እዩ? ኢሂ ጽብቕቲ። ገለ እባ በሊ። ንዛረቦ እንድዩሞ ጠፊኡኒ። ኣብ ሓሳበይ ከም ተሰማማዕኺ ምግላጽ ጥራሕ እኮ እዩ። እሞ ወላ ቁሩብ ድዩ ንጸንሕ? ስለምንታይ ንጸንሕ? ማለተይሲ። ብስራት ሽኮር፣ ኣነ ምሳኺ ሓዳር ገይረ ክነብር ኣዝየ እየ ዝናፍቕ ዘለኹ። ብፍቕሪ ማሙቕ ህይወት ዘሕልፈሉ እዋን ነዊሑኒ ኣሎ። ሕጂ ሕራይ ነቀላጥፎ ዝብል ቃላት ጥራሕ እየ ካባኺ ክሰምዕ እደሊ። ኣነ ደኣ እሞ። ሕራይ በቃ። ኦ፣ ቴንክ ዩ ብስራት ሽኮር። ንሓጎሰይ ሓጎስ ወሲኽክሉ። ሕጂ ብኣና ካብ ተወደአ፣ ተሪፉ ዘሎ ወግዒ ምልባስ ጥራሕ እዩ። እስኺ ንስድራ ንገርዮም እሞ፣ ብድሕሪኡ ሽማግለ ንሰድድ። እውይ፣ ኣታ ደንጒና፣ በል ንዓናይ ንኺድ። ንኺድ ሕራይ። ለይትን መዓልትን ብሓደ ንኾነሉ ግዜ ቀሪቡ እዩ። እ? ስማዕ እንዶ ብርሂን ዓርከይ። እዛ ብስራትሲ እንታይ እያ ኮይና ወዲ? መን? ብስራት ሓብተይ? ንሳ ወ ያኽ። ኢሂ። ክሳብ ሕጂ ፈለጥካን ማለት ድዩ? ኣነ ኣይፈለጥኩን። እንታይ እያ ገይራ? ቁሩብ ከይትሓስብ እንድያ ወደይ። ኣታ እሞ ንገረና እባ። ኣይ ምስቲ መድሃኔ እንድያ ትኸይድ ዘላ ግዲ። መን መድሃኔታ? መድሃኔ እቲ ከዛብ። እ? እዚ ፈጺሙ ዘይከውን ነገር እዩ። ስለ ዝኾነ እንዲና ንነግረካ ዘለና። ባዕልኻ ርኢኻያ? ክንደይ ግዜ? እዚ ዘይምፍላጥካ እኮ እዩ ንዓይ ዝገርመኒ ዘሎ። ኣይ ኩሉ ሰብ ኒኺዕዋ ግዲ። ዋእ! ዋላ እንዳ ገዛውትና እንዶ ሕተቶም። ምስዚ ፍጉር እዝስ እንታይ እያ ኮይና በጃኻ? ደሓን ጽናሕ እንዶ፣ ክትርእየኒ እንድያ። ሕጅስ ከኣ ምስዚ ወያል? ኣታ ወዲ፣ ቀስ ኢልካ ከኣ ተዛረባ። እንታይ ቀስ? ቀስ ዘብል ዲኻ ትዛረብ ዘለኻ? እሱ ከይገጥመካ። ይገጥም ኣታ። ኦ፣ ኣነ እኮ ከይስጅነካ ኢለ። ኣብኣ ሽኩዕ ምስ ኣበለካ እንታይ ዶ ክትገብር ኢኻ? ደሓን፣ ደሓን። ትርእየኒ እንድያ። ኣታ ከይተለክመና ተጠንቀቕ። ኣታ ግደፎ እንዶ ዋእ። ኦ፣ በሊ ኤማ እዩ ነጊርኒ ከይትብላ። ኣብ ዘይመሲባና ከይተእትወና። እዚ እኮ ገለ ዓይነት ሰብ እዩ። ተጠንቀቕ ኢኻ። ኣታ ናባይ ጥራይ ግደፎ። ኣታ ከይተለክመና ተጠንቀቕ። ኣታ ደሓን ዋእ። ዋ፣ ደሓን ዝበሃል የለን። ደሓር ኣብኣ ምስ ኣተወኒ መን ዶ ከውጽኣኒ? በጃኻ ኢለካ ተጠንቀቕ። ሕራይ፣ ሕራይ፣ ሰሚዐካ ኣለኹ። ስምዓኒ፣ ማራ ትረስን ስለ ዘለኻስ ከይተረክሰና ኢለ። ደሓን፣ ደሓን፣ ናባይ ግደፎ ጥራይ። ኣሰይ፣ ኣሰይ፣ ዕልል ዶ ክብላ ኣንቲ ብስር ጓለይ። እዋእ፣ ኣቲ ኣደ፣ ዕልል ደኣ እሞ ሽዑ ክሳብ ጎረሮኺ ትልሕትቲ ክትብሊ እንዲኺ። ኣሰይ እታ ሓሳብ ልበየ ሰሚራትለይ እንዳበልክዎ ክዕልል ከመይ ደኣ እዛ ጓለይ? በልባ፣ ኣጸቢቕኪ ከፈሊጥክዮ ዲኺ ኩሉ ነገሩ? እወ። ግርም። እወ፣ ሎሚ እቲ እዋን ሕምብር ጅልኡ ኢሉ ኣዴኺ። እሞ ነቦኽስ ክንነግሮ? ባዕልኺ ኢኺ ክትነግርዮ። ደሓን፣ ደሓን ግዲ ይብልክን። ዋእ፣ ባዕለይ ክነግሮ እንድየ፣ ባዕለይ። መጺኡ እኳ፣ መጺኡ። ኣንታ ደሓን ዶ ውዒልክን? ከመይ ኢልካ ውዒልካ? ኣቦ፣ ከመይ ውዒልካ? ብስራት ጓለይ። ቅበለካ ዶ ጁባኻ? ዋዕ፣ ሓንኪ ሕራይ። ወረ ጸሓይሲ ጉድ እያ ውዒላ ዘላ ሎማዓንቲ። እወ፣ ናይ ሎምስ ጉድ እያ። እወ፣ እወ። ወይለ። እንታይ ደኣ ኣልክን ደኣ ተበሪሂኩን ዘሎ ትመስላ? ከምኡ ዶ መሲልና? ንዓይስ ከምኡ ኾንክን ተራእኽናኒ? እወ፣ ሓቅኻ፣ ተሓጒስና። ግርም፣ ወሸለ ዘሐጉስ ተረኺቡ፣ ምሕጓስ ዶ ይጽላእ እዩ? ወይለ፣ ብሱር፣ ናበይ ዳልኪ ትኸዲ ደኣ? ኣለኹ ኣቦየ። ንዕባ ምሳና ኣዕልልና። ክመጽእ እየ። እዋ። ቆልዓ ኣኸልኩ ኣኸልኩ ትብል ኣላ። እንታይ ኣኸልኩ ማለትከ? ወይለከ፣ ኣኸልኩ ደኣ ኣኸልኩ ግዲ። ንዓይ ዝኸውን ረኺበ እያ ክትብለኒ ጸኒሓ። እ? እንታይ ክትብሊ እንቲ? ዝፈተኽዎን ዝፈትወንን ወዲ ኣሎ እሞ፣ ስድራ ቤተይ ክልእኽ ክብለኒ ኣሎ ክትብለኒ ጸኒሓ። ዶ? እወ። ሕራይ ግርም። እንታይ ደኣ እሞ ክንዲ ዝኸውን ዘረባ ቀሚጣ ደኣ ትትስእ? ኣቲ ብስራት! ዋ፣ ብስራይ! ኣቤት ኣቦ። ዋ፣ ንዕስኪ! እንታይ ደኣ ሓፊርኪ ድኺ ደኣ? ንዕስኪ ኮፍ በሊ ኣብዚ ጥቓይ። እንታይ ደኣ ኣላ ትብለኒ ዘላ ኣዴኺ? ከመይ ከመይ እዩ እዚ ነገር እስከ ጽቡቕ ገርኪ ንገርና። እምበር ንሕና ደኣ ንስኺ ትኣምንሉ፣ ንዓኺ ዘኽብር ረኺብና ደኣ እሞ ሓጎስና እንድዩ። ኣጆኺ ኸኣ እዛ ጓለይ። ሰብ ዘዛርብ ፈረስ ዘጋልብ ዳስ ገርና ከነመርዕወኪ ኢና። ከመይ ደኣ? ወ? ኣጆኺ እዛ ጓለይ። ኣዴኺ ስባ ኸኣ ይትረፍ ውራየይ ዘይውራየይ ዘጸብቕ ዕጥቕቲ ሰበይቲ እየ እዛ ጓለይ። ወ? ሃየ በል እስከ ንገርና እዛ ጓለይ። ከመይ ከመይ እዩ? ክስታይ እዩ። ኣይ፣ ኣቲ መን ደኣ ኣሉኸ ካንሸሎ ዝኹሕኩሕ? ብርሃነ ሓወይ እዩ ዝኸውን። ጽንሒ ድየ ኣነ ከፍቶ እየ። ሕራይ በሊ ክፈትዮ እዛ ጓለይ። እዚ ትብሎ ዘላ መባልዕታ ግበሮ። ወ፣ ደሓር ከኣ ጽቡቕ ገርና እኮ ከነጣይቐሉ ኢና። እወ፣ ምጥያቕስ ከነጣይቐሉ ኢና። ኣቱም ገዛ። ወለከ ነጋሽ ዓርከይ ድኻ? ዮሃንስ ዓርከይ፣ ንዓስከ ሰዓመኒ፣ ኣጸቢቕካ ሰዓመኒ። ወለ፣ ዋንታ ቀስባ፣ ዋንታ፣ ኣንታ፣ ኣንታ፣ ኾንካ፣ ኣንታ፣ እንታይ ዘሐጉስ ዶ ተረኺቡ? እዋ፣ ኣይፈለጥካን ኢኻ ኣንታ። ኣይፈለጥኩን? እሂ። ክላ ትም በልዋ፣ ባጽዕ እንድያ ተታሒዛ ግዲ። ሽድቢ! ናይ ብሓቂ እምበር እንታይ ደኣ? ክሳብ ሕጂ ከይፈለጥካ? ኣንታ ኣይፈለጥኩን? ተበልዓ፣ በልዓ፣ ንዓ፣ ንዓ፣ ደጊምካ ሰዓመኒ። ቀሰነ። ዋ! እወ። ዋ! እሞ ሕጂ ደኣ እሞ እንታይ ተሪፋታ? ዋ፣ ጭራሽ ዝተረፈ የልቦን። ናብዛ ኣስመራ ህሩግ ምባል ጥራይ እያ። እዚኣ ደኣ ጽባሕ ውግሕ ኢላ እንድያ ኣንታ ነጋሽ። እወ፣ ጽባሕ ውግሕ ኢላ። ኣንታ እዚ ደኣ ዓቢ፣ ዓቢ፣ ዓቢ ብስራት እንድኻ ሒዝካልና መጺኻ። ኣየናይ ዓቢ ኸ? ኣንታ እንታይ ዝመሰሎ መዓልቲ ኢሎም መዓልቲ። ካብ ሓጎስ ናብ ሓጎስ። ወይለይ፣ እንታይ ዘሐጉስ ግዲ ጸኒሑኩም እዩ? ኣንታ ኣይተወደአን ደኣ እምበሪ፣ ብዛዕባ መርዓ ናይዛ ጓልና እንዲና ክንዘራረብ ጸኒሕና። ናይ ብስራት? እወ ናታ። ግርም፣ ኩሉ ብስራት ኮነ። ናይዚ ክትብሎ ዝጸናሕካ ግን፣ እዚ ክትብሎ ዝጸናሕካ ግን መዳርግቲ ይብሉን ኣታ ነጋሽ ሓወይ። ናይዚ ደኣ ግደፎ እንዶ፣ በዛ ክሳዶም እንድዮም ሕንቕ ኣቢሎሞም ኣንታ። ግደፎም ጥራሕ፣ ኪኽ ኪኽ ይበሉ፣ ውሑድ ዶ ኪኽ ኪኽ ኣቢሎምና እዮም። እህ፣ ስማዕ እባ፣ ነዛ ቆልዓ ደኣ ንመን ክትህብዋ ደሊኹም? ዋእ፣ ኣንታ ነጋሽ ዓርከይ፣ ኣብ መንጎኻ ዝዓበየ ብስራት ሒዝካልና መጺኻ እምበሪ፣ ኣይ ብዛዕባኡ እንዲና ክንሓታ ጸኒሕና። ወይለይ፣ እቶም ስድራ ይመጹኹም እንድዮም? ሸት፣ ነጋሽ ዓርከይስ እምበሪ፣ ስድራ እንተ ዝመጹና ደኣ መን ሒዝና ክንጸንሖም? ኣይምጸዋዕኩኻን ዶ ነረ? ክልቲኦም ተላዚቦም እዮም ወዲኦሞ ዘለዉ። ብሕጂ ናብ ወለዲ ክሰግር። ሕራይ ግርም ደሓን፣ መራኽብቲ ግበሮም። እቲ ቀንዲ እኮ ንሶም ተተሰማምዑ እዩ። እወ፣ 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 ወለ ኣንተ፣ እንተ ናበይ ደኣ ኣቢላኸ? ውሽጥላ ብስራት። ዋ፣ ብስራት። ብስርቲ። ኣቤት ኣቦ። ንዒ እስኪ፣ ንዒ። እንታይ ኣላትኪ ኣብዛ ገዛ? ንዒ እዛ ጓለይ፣ ንዒ በዛ ጥቓይ ኩኒ፣ ንዒ። ብስራት ጓለ፣ እምበኣር እስኪ ትሽም ከተብልና ደሊኺ? ግርም፣ ግርም እዛ ጓለይ፣ ግርም። ነጋሽ ከኣ፣ ወረ ምዚ ትብሎ ዘለኻሲ እንታይ ኢልካሉ ኢኻ? ድርብ ኮይኑልና ኣሎ። እወ፣ እወ። ናይዚ ደኣ ግደፍዮ እንዶ ድርብ እዩ። ደሪብካ ሓጎስካ ምግላጽ እዩ እምበር። እወ፣ እወ። ብስራት ጓለይ፣ ነጋሽ ከኣ ኣቦኺ እንድዩ? ሕጂ እቲ ናይ ዓንተቦ ዘረባ ክንምልኦ ኢለ። እወ፣ ብስራት ጓለይ፣ መቸም ለባም እንዲኺ። ብኹሉ እንትንኡ ገላቢጥክን ርኢኽን ጠሚትክን ሕራይ ከም ትብልዮ ፍሉጥ እዩ። እንተኾነ ግን ምስ ስድራ ቤትካ ሂን ምሂን ምባል ንቡር ስለ ዝኾነ እምበር፣ ክልቲኦም እንተተሰማሚዕኹም እኮ ውዱእ እዩ። እምበርከ ብዘይ ፍቓድን ኣፍልጦን ወለዲ ዶ ዝኸውን ኣሎ እዩ? ኣድቂቕካ ዝመተርካዮን ሓሲብካ ዝገበርካዮንሲ፣ እቲ ናይ ሓንቕ፣ እቲ ናይ ሓምቕ እኳ እዩ እዛ ጓለይ። ደሓን፣ ደሓን፣ እዛ ጓለይ ቆቋሕ እንድያ፣ ብስራት ጓለይ። ሃየ በል እስኪ፣ መን እዩ? ወዲ መን እዩ? ጽቡቕ ገርኪ እስኪ ንገርና። ሽሙ ደኣ መድሃኔ እዩ ዝበሃል። ኣቦኡ ኸኣ ኣቦይ ተስፋንኪኤል እዮም። ምፍላጥ እኮ ትፈልጥዎም ኢኹም መስለኒ። እ? እንታይ ክትብል እንቲ? እዋእ! መድሃኔ ወዲ ሳንኬል ዝተካል ውላዲታ? ዋ፣ ንስወ! ዋ፣ ኣነ ቁርሕቲ! ኣንታ ክትብልዮ? ስምዕቲ ጎውዚ፣ ምስ ሰብ ኣኽጡፍ ዝበሎ ፉንፉን ፍጥረት ክትምርዓዊ ትሓስቢ እንተሊኺ፣ ንስኺ ጓለይ፣ ኣነ የቦኺ። ኣኸለ! ደሓን፣ ደሓን፣ ዮሃንስ ዓርከይ፣ ቀስ እሞ በል። ቀስ ዘብል ኣይኮነን እዚ። ዮሃንስ ሓንቲ እያ ቃለይ። እዋይ ጉድ! እዋይ ጉድ! ኣቲ ወየ ሓጎስ ዝተሓሰበስ ናብ ጓሂ፣ ናብ ሓዘን ክትቅይርዮ እቲ? ወይ፣ ወይ፣ ወይ! እዋይ። ሰላማት፣ በነጋሽ። ከመይ ውዒልካ ብርሃነ ወደይ? እንታይ ደኣ፣ ደሓን ዲኹም? ምስዛ ጉደኛ እዚኣ ዶ ደሓን ኣሎ እዩ? ኣነ ይብለኪ ኣለኹ፣ እዚ ጉላል እዚ ይትረፍ ዶ ምሳና ክዋሰብ፣ በዚ ቅድሚ ገዛና እውን ክሓልፍ ኣይደልን እየ። ኣንታ ከምኡ ኢልካ እኮ ኣይኮነን፣ ህድእ እንዶ በል። እምባእ፣ ሰሚዕኩም ዲኹም ደኣ? ንስኻ ኸኣ እምበኣር ምስኡ ዕልዕል ከም ትብል ትፈልጥ ኢኻ፣ ኣንታ በትኪ። ሰብ ይነጊርኒ፣ እታ ኣቦ። ሰብ ይነግረካ እምበር መን ደኣ ክነግረካ? ሎሚ እንደ ሰሚዐ። ወይ ኣነ ዮሃንስ ኣነ። እምበኣር ኩሉ ሰብ ይፈሊጥዎ። ተኸዲነ ኣለኹ እንዳበልኩሲ ዕርቃነይ ወፅየ? ክስታይ ንግበር ዮሃንስ ዓርከይ። ኣቦይ ነጋሽ፣ ክምርዓዋ እየ ድያ ትብል ደላ? እወ። ምስዚ ሰብዚ ዝኸውን ነገር የለን። ምድሪ ትታየልካ ይብለካ። ሓንሳብ እሞ ሓንሳብ። ሓንሳብ ኣይትበለና። ሓንሳብ ዓውዓው ኢልካን ነዲድካን ዝርከብ ነገር የልቦን። ኣቱም ሰባት፣ ነዚ ነገር ብልቦና ንሓዞ። እንታይ ልቦና ድልዎ እዚ? ኣይከውን'ዩ፣ ኣይከውን'ዩ፣ በቃ። ብርሃነ፣ በቃ ስለ ዝበልካ ዘብቅዕ ነገር የልቦን። ዝግ ንበል፣ ንሕሰብ፣ ዝመጸና ነመዛዝን። እምበር ፈኽፈኽ ኢልካ ዝልወጥ ነገር የልቦን። እ? ንሓዊ መትሓዚ ኢኻ ትገብረሉ እምበር ብኢድካ ኣይትሕዞን ኢኻ። እዋ፣ እሞ ከመይ ኢና ክንገብር ትብል ዘለኻ? እስከ እቲ ናትካ ሓሳብ እስከ ንገረና። እቲ ንገብሮ ዶ? ርግእ ኢልና ንሕሰብ እብለኩም ኣለኹ። እዋ፣ እዚ እኮ ሓሳብካ ዝደፍን እምበር ዝሕሰብ እኮ ኣይኮነን። ዮሃንስ፣ ካብ ድፉን ሓሳብ መዋጽኦ የልቦን። ሓሳብና ይደፈን ኣቱም ሰባት። እወ፣ በጃኹም፣ ቀስ ኢልና ዝሓይሽ ንምከር። ስምዒ ብስራት ጓለይ። ከመይ እዩ እዚ ነገር? ኣንታ እንታይ ክትሓተላ ኢኻ ነዚኣ? እሳ ደኣ ጨሪሻቶ እኮ እያ፣ ተመሪዓ እኮ፣ ወዲኣቶ እኮ እያ። እሞ ካብ ኣፋ ክንሰምዓ? ወይለይ። ኣንታ እንታይ ገበርናካ? ሃየ ግበር እዛ ጓለይ። ኣነ ደኣ እሞ። ሓመድካ እጀ! ኣቲ እዚ ነሩ ካባኺ ትጽቢተይ? ሰብ ከም ዝሰኣንክሲ፣ ምስዚ ደመኛ እዚ ክትዋሰቢ እቲ ትደም ኮንኪ ዕዝር ዘይትብሊ ነርኪ ትንስኺ። ኣንታ ዘይትገድፈና እንታይ ጌርናካ ኢና? ኣንታ ዕርር እንደ ኢለ፣ ኣብዚ ከብደይ እኮ እዩ ሓዊ ተኣጒዱኒ፣ እንታ ነጋሽ ዓርከይ። እሞ ዝተኣጎደካ ሓዊ ከተጥፍኦ ጸዓር እምበር፣ መመሊስካ ኣይተንበድብዶ ንብለካ ኣለና። ወይለይ፣ እንታይ ዘረብኡ እዩ እንታ እዚ? እዋይ ጽልኣት፣ እዋይ ጽልኣት። ባዕልኻ ዶ ንገዛኻ ሰይጣን ትእቱ ኢኻ ደቂ? ድቕድቕ። እዋይ። ስምዕ እዛ ጓለይ፣ ሓንትስ ስድራይ ፈቓደኛታት ይኹኑ እምበር፣ ኣነስ ደሓን ሕራይ ክምርዓወካየ ኢልክዮ ዲኺ? እወ። ሄይ፣ መቕበጽ፣ መስከብ፣ መስከብ የመስከብ። ኣቲ! ኣይ! ሕጂ ሽግር ዝመጸ። ኣየናይ ሽግርከ? ኣየናይ ሽግርከ ክበሃል ኣቱም ነጋሽ፣ ኣየናይ ሽግር? ኪዲ ካብዚ ቅድመይ። ኪዲ ትረኣይኒ። ኪዲ ረሓቒ። ኣብቲ ሓደ ክፍሊ እስኪ ኺዲ እዛ ጓለይ። ኣብኡ ኺዲ። ገጽ ክትከወል። ኣታ እዚኣ ናተይ ድያ? ዮሃንስ ከምዚ ክወልድ ኣታ? ነገር ፋሕ ኣቢላታ እያ። ዋይ ፋሕቶ! ዋይ ፋሕቶ! ኣየናይ ፋሕቶኸ? መእሰሪ ዘይብሉ ማዕዶ ገራቶ እምበሪ። እንታይ ደኣሉ ዝግበሮ? ኣይንደልየካን ኢና ዘይበሃል። እንታይ እዩ ክሳብ ክንድዚ? ንሳ እንዶሞ ደልየካ በለቶ። እምበር ንሳ ሕራይ እንተ ዘይትብሎ እኮ ቀሊል እዩ ነይሩ። ጓልና ኣይፈተወትን ይመልሱ። ሕጂ ግን ወጥሪ፣ ወጥሪ! እዚ ርጉም ፍጥረት እዚ ስድራይ ኣብዮምኻ ክትብሎ ከላ ንኹልኹም እቕፍደኩም። ምኽንያት እኳ ኣይደልየልኩም። ስማዕ ነጋሽ፣ ካብ እንዳረኣኹ እንዳሰማዕኩ ጓለይ ነዚ ዝህቦ ሞት ይሕሸኒ። ኣይሪኦ ይሰምዖ። ኣንታ ዮሃንስ? በቃ፣ ዝገበረ ይግበር። ኦሆይ! እዚ ደኣ ዝገብሮ ዶ ከይስእን? ዝሓፍር ዓይንን ዓገብ ዝብል ሕልናን ዘለዎ እዩ። ባዕሉ ይፈልጥ። ካልእ እንተለካ ደኣ ኣምጽእ። ዋእ። ኣቦይ ነጋሽ። ይሄ ብርሂን ወደይ። ዝገበርና ጌርና ካብዚ ዓዲ እንተውጻእናያኸ? ናበይ እሞ ክትወጽእ እያ? ኣንታ ሕራይ ትበለና እምበሪ፣ ብዛዕባ ምጻእ ደኣ ናብ ኣሕዋታ ትኸይድ። ኣበይ ድዮም ዘለዉ ደቅና? ኦይ፣ ኩሉ ሓደ መለሳ ይብሉን። ኮነ ኢልኩም ኣጥፊእኩማ ኢሉ ኸኣ ይመዓተኩም። ኣይኮነን ዶ ንዓኹም፣ ንዓይ እኳ ይገድፈኒ። ንስኻ ደኣ ኣብ ምንታይ ውዒልካ ኣሎ? ንሕና ናይ ጓልና እንተበልናስ ናይ ህይወትካ ኸኣ ትሓሊ ንስኻ? ዋይ ንስኻ ኸኣ። ኣይንርኣዮ እምበር ዝፈተዎ ዶ መዕቆሪ ኣለዎ እዩ? ኣቦይ ነጋሽ እዮም መማኽርቱ ኢላ ፈሽ እንተ ኢላትሉ እንታይ ዶ ክገብር እየ? ዋእ፣ ካንዳ ዓቢዳ ኮይናልካያ? እሞ ልቢ ይብላ። ብፍቕሪ ተጎልበበት ልቢ ልቦና ይብላን ውዳሰ። ደሓር ከኣ በዓል እዚ ርጉም ፍጥረት እዚ ሰብ ዘይሓስቦ ዝሓስቡ ኣይኮነን ዶ ተዛሪብካ ቃል ከየምለቑካ ውሽጥኻ ዘሎ ዝፈልጡ ርኹሳት ፍጥረት እንድዮም ኣንቲ። ኣይ፣ ኣይትውዕሎን፣ ኣይትውዕሎን ግዲ ኣይትውዕሎን። ኣንቲ ነዝስ መን ዶ ትውዕሎ ኢልዋ? ኣይ፣ ሂልኪ ዲኻ ሃለውለው ትብሊ? ሃላው። እሞ ንወለዳ ኣሕሊፋ ክትህብ? ዋ፣ ኣሕሊፋ እንዳ ሂባሃና ዘላ። ካብዚ ንላዕሊ እንታይ ኣሎ ድዩ? ኣይረድ፣ ደይ ጠዊቑ ጠዋዊቑ ከይተፈለጠ ከም ተምልቕ እንዳኣሉ ዝገብራ። ይጠውቃ፣ ይጠውቃ እባ እዚኣስ። ፈጺማ እምበር ክትረኽቦ የብላን። ወይለ ኣቦኻ ንሳ እንተ ደይረኸበቶ ንሱ እንዳኣሉ ዝረኽባ። እሞ ሓሳበይ ቀይረ እየ፣ መርዓ ገዲፈዮ እንተለቶ። እንታይ ኢሉ እዩ እሞ ደኣ ኣምና? ወይለ፣ ይመን ኣይመን ብዘይ ፍቓዳ ዶ ዝኸውን ኣሎ እዩ፣ ወይለ ከይ ጉድ ረኺብና። ግዚኣ ዝሃበ ሓምሓምሲ እምኒ ትሰብር ይብሉ ኣቦታት። ኦ፣ ወይለ ከይ ጉድ መጺና። እወ፣ ድላዩ ዝገብር ኣርሓ እንድዩ ዘሎ ግዲ። ከመይ ጌርካ ሓሳብኪ ቀይርኪ? ወይ ከኣ ዝሐንገደኪ ንገሪ። እንተዘየሎ ከኣ በፈፍ ከብለኪ ኢሉ ሽጉጥ መሰውጻላ። እንታይ ዶ ክትብል እያ ግዲ? እዋእ፣ እሞ እንታይ ደኣ ክንገብር ኣቱም ኣቦይ ነጋሽ? ንምከር። መኺርካን ዘቲኻን እዩ ፍታሕ ዝርከብ። ሄሎ፣ ሄሎ፣ መን ክብል? መን ንስኻ? እ? የላን። መን ኢንታ? ዋንካ ኸይበል። መን እዩ ንዓኻ እንድየ? መን እዩ ይብለካ ኣለኹ። ንሱ እዩ ታቦ። ትሩፍ እዩ። እዚ ደኣ እሞ ቸቸ እንድልልና ደኣ። ካልእ ሰብ ከይከውን ኣታ ቆልዓ? ኣትደግደፍና እንዶ። ኣነ መድሃኔ እየ። ንብስራት ኣቕርቡለይ እንዲሉ ንግዲ። መድሃኒት ስኢንካ ጋሕ በል ዘይትብሎ እንታ ክንደይ ትሓምቕ ኣንታ። ክላ ዓገብ ጌርካ እታ ቆልዓ። ተጋጊኻ፣ እምብዛ ተጋጊኻ። እዚ ኩሉ ክንመኽሮ ዝጸናሕና ፋሕ ኣቢልካዮ። እንታይ ገይረ? ጸዊዐ ዶ ደኣ ከራኽቦ ደልዮም? ኖ፣ ኖ፣ በጋባብ ጌርካ ትምልሰሉ። እምበር በዚ ዝገበርካዮ እቶም ቀንዲ ከላእትኻ ንሕና ኢና እኳ ኢኻ ኢልካዮ። በዛ ዝገበርካያ ዝድቅሰልካ ዶ መስለካ? ኣነ እውን ኣይድቅሰሉን እየ። ሸላወ? ተውሳካ እንታይ ክትገብሮ? ደሓን። ኣነ ዮሃንስ ኣነ ክብረተይ እባ ቅንጥጥ ኢላ ሎሚ ደዊሉ ኣሎ። ጽባሕ ከኣ ባዕሉ ይመጽእ። ከመይ ደኣ? እዚ እሞ ኸኣ ናተይ ኢልካ ሓዞ። ብስር መሓዛይ፣ ካባይ ዝቐርብን ካባይ ንላዕሊ ጽቡቕ ክዝምነን ሰብ ኣለኪ ድዩ? የብለይን ኣቲ ዜነበይ። እሞ በቃ ስምዕኒ፣ ወለዱ ዘጉሃየ ሰብ ኣይቀንዖን እዩ። ደሓር ከኣ ምስዚ ሰብ እዚ ክትምርዓዊ ወለድኺ ጥራይ ዘይኮኑ ካባይ ጀሚርኪ ዝኾነ ይኹን ሰብ ኣይደልዮን እዩ። ኡፍ፣ እንታይ እየ ዝገብሮ ጓለይ? ስለምንታይ ትጭነቒ ኣለኺ? ወለድኺ ድዮም ዝቐርቡኺ ወላስ ንሱ? ንዕኦም ዲኺ ትሰምዒ ወይስ ንዕኡ? ምስዚ ከም ተባልዓ እንስሳ ሰብ ንዕኡ ክርኢ ከሎ ካብ ጥቕኡ ዝሃድም ጥሉል ክትነብሪ ኢልኪ ትሓስቢ? እንድዒ፣ በዚ ዘይብሎ ምኽንያት እንዴ? ብገለስ ፈትየዮ ኣለኹ። ክጸልኦ ኢለ ሒኽ ተበልኩ ኸኣ ኣቢኒ። እዎ። ፍቕሪ ድቦላ እዩ ዜነበይ። በዓል ኣቦይ፣ ኣደይ፣ ኣሕዋተይ ዘይፈትዎ ሰብ ይፈቱ ከም ዘለኹ ይፈልጥ እየ። ግን እንድዒ። እሞ ክኸውን ዘይግብኦ ምዃኑ እናፈለጥኪ? እንታይ እሞ ፈሊጠ ኢልክኒ ኢኺ? ኦ፣ በሊ ብስራተይ፣ ብዛዕባይ እንድሕር ሓቲትኪ፣ ከምዚኣ ትብለኒ ገለ ከይትብልዮ። እዋእ፣ ኣንቲ ዜነበይ? ሓቀየ ወላሂ፣ ኣነ እኮ ንዓኺ ዝሓይሽ መሓዛይ ስለ ዝኾንኪ እየ ተዛሪበ እምበር ካልእ ኣይኮንኩን። በዓል እዚ እኮ ጓለይ ሰባባት እዮም። ኣብ ዘይሞሲባይ ከኣ ከይኣቱ ጓል። እዋእ፣ ከመይ ዲኺ ትሓስብኒ? እንድዒ፣ ከምቲ ዝሓስበክስ የለኽን። ኣፍሪህክኒ እኮ ሕጅስ። ስምዒ ብስራት፣ ካልእ ዘረባ ኩሉ ይጽንሓልኪ። ምኽንያት መእበይ ናይ ስድራኺ ጥራሕ ንገርኒ። መን ስድራይ ኣብዮም ኢልካ? ኣቲ፣ ኣነ እኮ ትማል ዝተጠመቕኩ ህጻን ኣይኮንኩን። መድሃኔ፣ በጃኻ ተረድኣኒ። እንታይ ክርድኣኪ? እንታይ ዲኺ ትብሊ ዘለኺ? እሞ ኣነ ሓሳበይ ክልውጥ ኣይክእልን ድየ? እንታይ ኮይነ ኢልኪ ኢኺ ሓሳብ ትልውጢ? እንታይ ሓሳብ ዝልውጥ ነገር ስለ ተፈጥረ? ብምንታይ ምኽንያት? ብጭብጢ ከተረድእኒ ትኽእሊ? መእመኒ ነጥብታት ኣለኪ? ተዛረቢ። ውይ፣ ዓቕሊ እንዲኻ እሞ ተጽበለይ ዘለኻ። ዘይከውን እሞ ኣይትዛረቢ። ምሳኺ ክነብር ወዲኤ እየ። ኣነ ብምፍርራሕ ወይ ብሓይሊ ድየ ሕራይ ኣቢለኪ? ኣይኮንካን። እንታይ ደኣ እሞ ትብሊ ኣለኺ? ስለምንታይ ሕጂ ሓድሽ ሓሳብ ይመጽእ ኣሎ? እንታይ ስለ ዝኾንኩ ኣነ? እውይ፣ ኣታ ከምኡ እንዶ ኣይትበል። እብልን ፈርዓንን። ስለምንታይ ኣይብልን? ብስራት፣ ኣነ ደጽልእ ገይረ ድየ ባኺ? ትጸልእኒ ዲኺ? ኣይጸልአካን እየ። ስምዒ፣ መትሓዝን መእርነብን ዘይርከቦ ዘረባ ኣይትዛረቢ። ኣነ ምሳኺ ወዲኤ እየ። ንስድራይ እውን ነጊረ እየ። ምስኣ ኣይትነብርን ኢኻ ዝብል ኣካል እንተ ደኣ ኣሎ ኸኣ ምኽንያት የቕርብ። እዋይ፣ እንታይ እሞ ክብል እየ? እንድዒ፣ ኣነ እኮ እምንኒ እየ ዝብለኪ ዘለኹ። ወይ ንሳቶም በዝን በዝን ምኽንያት ኣይንህበካን ኢና ይበሉ። መን እዮም ንሳቶም? በጃኺ ኢለኪ፣ ዘረባ ክደጋግም ወይ ኣብ ሓንጎለይ ዘይነበረ ሓሳብ ክገብር ኣይተገድድኒ። እቲ ምኽንያት ምንጋር ዘጸግመኪ እንተ ደኣ ኮይኑ፣ ባዕለይ ካብ ቃሎም ክሰምዖ እየ። እዋእ፣ ነቦይ ክትሓቶ? እሂ፣ እንታይ እቲ ጸገም? እዋእ፣ ኣይትሓቶን ኢኻ። ብወግዒ፣ በጋባብ፣ ንመርዓን ደርዓን ጓልካ ደልየያ ስለ ዘለኹ ሃበኒ ኢለ ሓቶ። ሽዑ እቲ ድብለኒ ሰምዕ። መድሃኔ በጃኻ። ብቐደሙ እውን እኮ ዋላ ደኣ ኣነ ንስኽን ንወዳእዮ እምበር፣ ንቡር ስለ ዝኾነ ስድራ ክሕተቱ ኢና ተሰማሚዕና መስለኒ። ስለምንታይ ሕጂ ንዕኦም ምሕታት ትጸልኢ ኣለኺ? በጃኻ ተረድኣኒ። ምርዳእ ኣቢኽኒ ዘለኺ ንስኺ ኢኺ። ኣብ ክንዲ ብሓንጎልኪ ትኸዲ፣ ብሓንጎል ካልኦት ሰባት ትሽክርከሪ ኣለኺ። በቃ፣ ካልእ ተዘየለ ኣብዚ ወዲኤ ኣለኹ። ስለምንታይ ነዚ ናተይ ሓሳብ ትነጽጎ ኣለኻ? እዚ ናይ ሕጂ ናትኪ ሓሳብ ከም ዘይኮነ ስለ ዝፈልጥ። እዋእ። እወ። መዓልኩም እንዳ ዮሃንስ። መዓልካ ሓወቦይ፣ ከመይ ውዒልካ? ከመይ ኢልኩም ውዒልኩም? ርእሶም፣ ንዕ በዚኣ ኮፍ በሉ፣ ንዑ። እግዚኣብሔር ይመስገን፣ ደሓን ኢና። ርእሶም ሓወይ፣ ደሓን ዶ ውዒልካ? ደሓን። እሂ እንታ ዮሃንስ፣ ደሓን ዶ? መስገን፣ መስገን ኣምላኽ። እምቧእ፣ ከመይ ከመይ ደኣሉ እዚ ነገር? ኣየናይ ነገር? በዛ ቆልዓ ዝመጽእ ዘሎ ነገር እምበረ፣ እንታይ ኣሎ ድዩ ካልእ? መን ነጊሩካ? ክላ እንደ ግዳ ትም በል። ኣይ ምሳይ ንጸኒሑ ግዲ ሕጂ። ወይለከ፣ መን እዩ ምሳኹም ዝጸንሕ? እቲ ንዓደሊ። ዋ፣ እንታይ ክትገብር ከድካዮ? ከይደ እየ ድየ በዓል መጺእኒ እምበር። እንታይ ደኣ እሞ ኢሉካ? ብዙሕ እዩ ዝብል። ንእንዳ ሓውኻ ኣይትጋገ ይበሎም ኢልኒ። ንሱ እዩ ፍረ ነገሩ። ንሳ ሓራይ ኢላ እንከላ፣ ንሶም ዝኣብይሉ ዘለዉ ምኽንያት ከኣ ክፈልጦ ደልየ ኣለኹ እዩ ዝብል ዘሎ። እሞ ገለ ነገር ክፍጽም ሓሲቡ ኣሎ ማለት እዩ። ወይ ኣነ፣ እዛ ቁርሕቲ ቆልዓ እንታይ ግዲኣ ኢላቶ? ዝበለት ትበሎ ትብጻሕካ ኣይብሎን እየ። እሞ ዮሃንስ ኣይኮንኩን። እዚ ኩሉስ ንሕና ከይፈለጥና እታ። እንታይ ከነፍልጠካ እንታ ርእሶም ሓወይ? ንሕማቕ ነገር ዶ ንሰብ ተፍልጦ ኢኻ? ክላ ትም በል ዋእ! ይሕመቕ ይጽብቕ ኣይሓውኻ እንደ ግዲ። ከምዚ ዝኾነ ደኣ ይሓይሽ። ኣንታ ገለ ንግበር፣ ገለ ንግበር፣ ከጥፍኣና እዩ ዝወዲ፣ ገለ ንግበር። ሕጂ እውን ኣነ ዝፈልጦ የብለይን ስለ ዘልክዎ፣ ናተይ መልሲ ዝጽበ ዘሎ እምበር፣ ገለ ነገርሲ ዝሓሰበ ኣለዎ እብለካ ኣለኹ። ወይ ኣነ ዮሃንስ ኣነ፣ ሕጂ ደሞ ስረይ ክፈትሕ ኮይነ፣ እደሎ የግበር። ኣንታ እንታይ ኢኻ ዘረባ ዓሽ ትዛረብ? ደለ ይግበርካ ዶ ትም ይበሃል እዩ። ንሱ ገለ ከይገበረ ከሎ፣ ንሕና ገለ ክንገብር ኣለና እብለካ ኣለኹ። እደሎ የግበር ኢለካ ኣለኹ። ዋእ! ኣይ! ኣብ ሙሉእ ዓሌትና ንመውስቦ ሓቲቱ ዝተኸለ ዋላ ሓደ የለን። ንስኻ ግን ኣንታ ፍንፉን መፅረፍ ዓሌቱ ፎቕ እንተበሉኻ ሓቆም እዮም። ዓፅምኻ ብፅሩዩ፣ ተግባራትካ ግን በድኒ ኮይኑ ኣሎ፣ በድኒ ይኹን በድኒ። ኣቦ። ትም በል ኣቦይ ትበለኒ፣ ኣቦኻ ኣይኮንኩ። እንታይ ከም ዝብለካ እንዲሞ ጨኒቐኒ። መን ምዃንካ እዮም ነጊሮምኻ እዞም ገዛ። ክሳብ ክንደይ ጨኒኻን ተናዒቕካን ከም ዘለኻ እዮም ነጊሮምኻ። እዚ ኸኣ ንዓኻ ጥራሕ ዘይኮነ፣ እንተላይ ናትና ጸርፍን ውርደትን እዩ። ኣንታ ሰነፍ መዋረድ ወለዱ። ሕጂ ግን ኣነ ዝብለካ፣ ዳሕራይ ጌጋኻ ከይከፍእ፣ ኣብ ልዕሊ እዞም ስድራ ሓንቲ ኢልካ ተንከስ ከይትብል፣ ጽንጺ ዓይኖም ከይተንፍረሎም፣ ዘይነቅጽ ደም ከይትተኽለለይ። ኣብ ልዕሊኣ ይኹን ኣብ ልዕሊኦም ብሓይሊ ትፍጽሞ ነገር ከይህሉ እብለካ ኣለኹ። ተጠንቀቕ፣ ተጠንቀቕ። እንታይ ተረኽበ? ኣቶም ደቅና ኣትዮም፣ ደቅና ኣትዮም፣ ተጋድሎ ኣትዮም፣ ተጋድሎ ኣትዮም። ኣቲ ዝምሽሽ ወዲ ክዳ እንታይ ዝኾኖ? ኣቲ እንታይ ዝኾኖ? ዋይ ኣነ። ገዝኡ እዚኣ እያ። ኣታ ንስኻ ደኣ ሕጂ በይኻ ትኣትዎ? ኣታ በይኻ ትኣትዎ? ኣቦ፣ ወድኻ እኮ እየ። ንሱ እዩ፣ ንሱ እዩ እቲ ንዓመታት ከሳቕየና ዝጸንሐ ዕሉል ኢሰፓ። ኣየ ብጾት፣ ብደሓን ዲኹም? እወ፣ ብስራሕ ኢና። ንበለስ? ክቡራት ወለዲ፣ ከምኡውን ብጾት፣ ንሕና ብሜዳ፣ በዓል በለስ ድማ ብውሽጢ፣ ተቢዕና ክልተ ዝብልሑ ቃልሲ ሳላ ዘካየድና፣ እቲ ዕላማ ተወቒዑ። መድሃኔ እምበኣር፣ ከም ኩሎም ውፉያትና፣ ኣብ ውሽጢ ሕምብርቲ ጸላኢ ኮይኑ፣ ብልዑል ተወፋይነትን ሃገራዊ ወንን ግቡኡ ክፍጽም ዝጸንሐ ሓርበኛ እዩ። ኣንታ እንታይ ዝርእን ዝሰምዕን ዘለኹ? ሕልሚ ድዩ ጋህዲ? ወይ ዘይምፍላጥ ሕሱም። ተመስገን፣ ተመስገን፣ ተመስገን ካታ ጎይታይ። ኣሰይ ዞም ደቀይ፣ በሉ እንቋዕ ገጽ ንገጽ ኣረኣኣየና። እንቋዕ ኣብ ራህዋን ሰላምን ኣብጽሓና ዞም ደቀይ። ተመስገን፣ ተመስገን፣ ተመስገን ኣንቲ ኪዳነ ምህረት ኣደይ። በሉ ንዑናይ እስከ፣ ንዑናይ ንውሽጢ እሞ እተው፣ እኽሊ እኳ ክትለኽፉ ዞም ደቀይ። መርዓውን መርዓትን እንኳዕ ደሓን መጻእኩም። ካብ ኪዳን ኣመንቲ ብጽኑዕ ቆሪብኩም፣ ባህልናን ልምድናን ቅኑዕ ስም ኣልቢስኩም። ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም። ዘግ የብልዎ። ውይ፣ ነቲ ውላድኩም? ኣንቱም እምበር ዶ ንስኹምሲ ወላዲ ኢኹም? ኣበይ እሞ ካልእ ኣቦ እንዶ ኣይትረኽብሉ? ሕሩም፣ ሕሩም ኢለ ንስኹምሲ ኣቦን ኣይኮንኩም። ትም በልቲ፣ ትም በሊ። ኣቦ ዝምሽቲ፣ ኣቦ ዝሽለት ኮይነ ጉሄን ሓሪረን እምበር እንታይ ዶ ረብሐ? ንዓኺ የምልስለይ። እዋይ፣ ወይ ኣነ ተካል። እሞ ኸን ፈዘግ ኣብልዎ ክትብሉኒ? እወ፣ እወቲ፣ ኣሰር ኣሰሩ ካብ ሰዓበ ደኣ እሞ ንዑ ዝረኸበትዎ ትረኽቦ። ኣንቱም ግደፉ ዘረባ ወላዲ ተዛረቡ። ሞት እኮ ካልኣይ የብሉ። ካብ ሞትሲ እንትርፎ ሓዘን እንታይ ግዲ ክትረኽቡ ኢኹም? ነብያ፣ ጽንዓት ይሃብካ ዝተባህለ ሓዘንተኛ እኮ ይጸንዕ እዩ። ሓዘኑ ኸኣ ይዓጹ። እዚ መወዳእታ ዘይብሉን ጽንዓት ይሃብካ ዘይበሃሎ ሓዘንኪ ደኣ እንታይ እዩ ክበሃል? ንዓኺ መተሓዝንቲ ዘይረኸብና ሓዘንተኛታት እኮ ኢና ዘለና። እምበር ዶ ይርዳእኪ? ዝኾነ ደኣ ይኹን እምበር፣ ንውላድካ፣ ንፍረ ዘርእኻ ሞት ኣይትምነየሉን ኢኻ። ኣየ ፍርዮ እባ ደኣ እዝስ። ፍረ ዘርኢ ተስፋንኪኤል ክበሃል እዚ። ዋይ ኣነ። ዋይ ተመስገን። ተመስገን ኣንታ ሚካኤል በሪኽ። እንቋዕ ክፉእ ኣይስማዕካኒ። ተመስገንካ። መን? ወይ ጉድ! እንታይ መርገም ኾን ነይሩኒ ኣነስ? ከመይ ኣምሲኻ ኣቦ? ክሊ ፈኳስ። ብሻቕሎት ልብና እንዲ ተጠውዩ ኣምስዩ። ኣንታ መድሃኔ ወደይ፣ እንታይ ክትረክብ ኢኻ ክሳብ ከምዚ ሕጂ ተምሲ? ስራሕ እንድየ ኣምስየ ኣደ። ኣይ፣ ስራሕና ይግበሮ። ዱምሱስ። ኣይትጠምተኒ። ኣንቱም ወደይ እንታይ ኢኹም ኮንኩም? ኣንቲ ሰበይቲ ንስኺ ትም በሊ። ትም በሊ ኢለኪ ኣለኹ፣ ትም በሊ። ብጩቕ ከይትብሊ። ኦ፣ ሰብ ዘይረኽቦ እምበር ረኺበ? ኣይትጠምተኒ እየ ዝብለካ። ሓደው ከምቲ ትደልዮ ዘለኻ ሽምካ ከተዕቢ፣ ሽም ክኾነካ፣ ከምቶም ትቕፍርዎም ዘለኹም ቀፍደኒ። እነሆ ኢልካ ኣሰረኒ። ስለ ዝገሄርኩም ኢለኩም እባ በስመ ኣብ በሉ። ለይቲ ምድርስ ካን ብሓደ ኣፊቱ። ኣይ፣ መድሃኔ ወደይ፣ ካን ሰይጣን ዘኺደላ ዓውዲ ክትገብርዋ እዛ ገዛ። እዋይ ሃየንታ፣ እዋይ መርገም። ኣነ እሞ እንታይ እየ ዘይገበርኩ? ከም ወላዲየይ መጠን ኣኽቢረ ትም ኢለ ኣለኹ። ኣየኽበርካዮምን ኣየኽበርካናን። ከምኡ ድዩ ክብረት ወላዲ? ድማ ኸኣ ክብረት? የሕሲርካና እኳ ደኣ። ክሳድና ከም ዘይንቕንቕ ቆጽሊ ሓጋይ ጌርካና። ዎ። መድሃኔ ወደይ። እሂደ። ትኸይድ ዲኻ ደኣ ዘለኻ? እወ። ንዓሞ ስምዓኒ መድሃኔ ወደይ፣ ወላዲት ኣምላኽ ትስማዕካ። እዋእ። እንታይ እደ? ሕራይ በለኒ። ሕራይ እስኪ፣ ንምንታይ እየ ግን ሕራይ ክብለኪ? መድሃኔ ወደይ፣ በጃኻ፣ በጃኻ መድሃኔ ወደይ፣ ኣቦኻ ብጓህን ሕርቃንን ኣብ ዘይመዓልቶም ክሞቱና እዮም። ንሶም ዝጸልእዎ፣ ንሕና ንጸልኦ፣ ኩላህና ንጸልኦ ስራሕ ንየው በሎ ዝወደይ፣ ስምዓኒ። እኮ እዩ። ኣንታ ናይ በይንና ጸበባ እንዶሞ ከፋእና። ኣንቱም ግደፉ፣ ባዕልኹም ጸበባ ኣይትጸውዑ። እዋ፣ ናይ በይንኹም ጸበባ ደኣ እንታይ ግዲ ኢኹም ኮንኩም? ኣንቱም ወደይ፣ መመሊሹ ደኣ ዝሕድሶም ኮይኑ እምበር፣ ሓንቲ ዝኾንናዮ የብልና። ኣይ፣ ነቢያት። እወ፣ ካን ከምኡ ጌርካ ድዩ? ደሓን በሊ፣ እንታይ እሞ ክብል እየ? ዘይክደን ኮይኑ እምበር፣ ክዱን ብኣፈ ስላሴ ይኹን። ኣንታ ተስፋንኪኤል ሓወይ፣ ኣይኮነ ንስኻ መድሃኔ ዝኣክል ውላድ ዘለካሲ፣ ኻሊእ እኮ ሓልፎ ኣሎ። ትም በል ንስኻ ኸኣ፣ ዘይንሱ ደኣ እንታይ ጸገም ኣለኒ ካልእ? ወዳትከ ብኡ ዲኻ ኸኣ? ንሱ ደኣ ናትካ ጥራይ ዶ ኮይኑ ኢልካዮ? ናይ ኩልና ጸገም እንዳዩ። ኣንቱም ወደይ፣ ንስኹም ከ እንታይ ኣጻገመኩም? ነቢያት፣ ወላ ደኣ ይውለዶ እምበር፣ ኣነ ክብኡ ዶ ኣይኮንኩን ኢልክኒ? ኣነን ስፋንቸል ሓወይን እንታይ ግዲ ፍልልይ ኣለና እዩ? ብዓብዩ ንስኹም፣ ብድሕሪኡ ድማ ንሕና ብተግባራቱ ንሓፍርን ንሽቑረርን። ትሽቑረሩ ወታ፣ ትሽቑረሩ ወ። ከመይ ኢልና ንሽቑረርሲ? ንሱ ክለዓል እንከሎ ኣዒንቶም ዝጸቓጡልናን ዝቀናጠሉናን ውሑዳት እዮም። እ? ብሓደ ኣፊቱ ኸኣ ከምኡ ክትብሊ? በዓል ብርሃነ ወደይ፣ በዓል ተኽለ ወዲ ያሳ ገርግሽ ኣሕዋቱ ዶ ኣይኮኑን? ከምኣቶም ኣለኹ ምባል ተተረፎስ ኣንጻሮም ክዕጠቕ፣ ንምሉእ ዓሌትና ፎእ ዘብል ተግባር እኮ እዩ ዝፍጽም ዘሎ። ዋይ! ምርካብ ደኣ ረኺብኒ እምበር። ግድን ኢልንስ። እሞ ኸ ግድን ኢሉ። ካፑቺኖ ኣስትይኒ። ኣዑዝ ቢላህ፣ ኣበይ? ኣብቲ ረንዲቦ። ኣንቲ ብስር፣ እንታይ ደኣ ኾንኪ? እንታይ እሞ ፈሊጠ ኢልክኒ ኢኺ? ክኣብዮ ሓሲበስ፣ ግን ከኣ ክርደኣኒ ከይደ። ብስረይ፣ ኩሉ ነገር ተረዲእካ ክትገብሮ ኣለካ። ከይተረዳእካ ትገብሮ ነገር ማራ ሃሳይኻ እዩ። እሞ ኸ ደኣ እንታይ በለኪ? ስኢልካይ፣ እፈትወኪ እየ፣ የፍቅረኪ እየ፣ ገለ እዩ። እሞ ኣነ ከምኡ የብለይን ዘይትብልዮ? ኢልክዮ ዶ ይበልክዮ? ኣቲ ብስር ንዓኺ እንዴ? ወይ ኣቲ ዜነበይ፣ ኩሉ ምሽ ኣይተረደአንን ኢለኪ። እዋይ ወላሂ፣ ምሽ እንታይ ዓይነት ሰብ ምዃኑ ኣጸቢቕኪ ትፈልጢ ኢኺ። ብዙሕ ከማን ተዘራሪብናሉ ኢና። እወ። እንታይ ደኣ እሞ? እውይ፣ በጃኺ ዜነበይ ግደፍኒ፣ ግደፍኒ በጃኺ፣ ከይደ ኣነ። ወላሂ ዘይገድፈኪ። እቲ መጸ እንዲ ዝቖልዓ። ኣንቱም እንታይ ክመጽእ ደኣ? ወይ ኣነ ተካሊት። ሎምስ ገለ እዩ ረኺብዎ። እዋይ። ኣንቱም ብሓቂ ድዩ ድቃስ ተራእየኩም? እቲ ናይ ብሓቂ ድቃስ ደኣ እሞ ኣበይ ክርከብ? ኦ፣ ትኽስ ዶ ትብልዮ ኣለኹምን? ብማርያም ኢለኪ እስኪ ትም በሊ። እዋይ ኣነ፣ እዚ ቆልዓ ሎሚ ናይ ደሓን ኣይኮነን። ክሳብ መኣስ ከምዚ እዋን እዚ ጸኒሑ ይፈልጥ? እንታይ ከይከውን ኢኺ እሞ? እንታይ ከይከውን እዩ ከኣ ክትብሉኒ? እንታይ ኮይኑ ዘይከውን? ብኣምሆይ ዶ ነቲ ዓርኩ ማእከል ጽርግያ ዝሕዝሕ ኣቢሎም ኣይቀተልዎን? ኣደ። ኣዴኻ እንተኾይነ ስምዓኒ። ካልእ ዘረባ ግደፎ ዝወደይ። ስምዕኒ እሞ፣ ኣቦይ እኮ ንስርሐይ ንሓላፍነተይ እዩ ዝጸሎ ዘሎ። ይትረፍካ። ሓላፍነት ይትረፍካ መድሃኔ ወደይ። እንታይ ዝዓብስ ሓላፍነት እዩ? ኣደ፣ ከምኡ እባ ኣይትበሊ። ሓላፍነት ዕቤት ዶ ዝጽላእ እዩ? ኣነ ሓላፊ ኮይነ ዝእዝዝን ዝኸብርን እምበር፣ ተራ ሰብ ኮይነ ዝእዘዝን ዝሓስርን ክኸውን ኣይደልን እየ። ኣንታ መድሃኔ ወደይ፣ ንሕና ዘይመረቕናዮ፣ ወለድኻ ይርሓስካ ዘይንብለሉ ሽመት እንታይ ክዓብሰልካ እዩ? ነየናይ እዋን ኢኸ? ደሓን ደሓን ኣደ፣ ሕጂ ሰዓት ኣኺሉኒ ኣሎ። ኣይ። ኣንቲ ግደፍዮ እንዶ። እናረኣየ እናሰምዐ ኣብ ሰልሚ ክሽመም እየ፣ ናብ ገደል ክጸድፍ እየ እንተ ኢሉ፣ ሸለው ይበል ግደፍዮ። ነዚ ዝወለድኩላ መዓልትስ እንታይ ተካል መዓልቲ እያ ደቀይ? ዋይ ኣነ። እዋይ፣ እዋይ ዕድል። ኣቱም ገዛ ኣለኹም ዶ? ተስፋንኬ? ዋ። ደሓን ዲኹም ደኣ? ደሓን ኢና ዘሙይ። ኮፍ በሉ። ንዑ በዚኣ ትሕሸኩም። ኣንቲ ነቢያት ኮፍ ምባል ኣበይ ከይከደኒ ኢኺ? ኢሳንቸል። ደሓን ዶ ኣይኮንኩምን? ኮፍ በል ደሓን ኢና። ዝን ኢልኩም ትረኣኹም እኮ እየ። ኣንታ ዘሙይ ሓወይ፣ ዝን ንብል እምበር፣ ኣይ ናይ ዘፈስህን ዘደስትን ግዜ ደኣ ኮይኑ ኢልካዮ እሞ። እዋን ደኣ እሞ ንበይንኹም ዶ ኮይኑ? ሰብካ ጸበባ ዳርጋ።